ገድለ ህይወት ወንጌላዊ ሃዋርያ ቅዱስ ዮሃንስ ወልደ ነጎድጓድ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሎማዓንቲ ጥሪ 4 ናይ ወንጌላዊ ሃዋርያ ቅዱስ ዮሃንስ ወልደ ነጎድጓድ ክብረ በዓል እዩ። እንኳዕ ኣብጽሐና ኣብጽሐኩም። ንዑ ተኸተሉኒ፣ ኣነ ኸዓ ኣስገርቲ ሰብ ክገብረኩም እየ ከም ዝብለና ቅዱስ ማቴዎስ ወንጌል ምዕራፍ 4 ፍቕዲ 19፣ ናይ ትምህርቲ ወንጌል ኣገልገልቲ ክኾኑ ዝተጸውዑን ዝተመረጹን ሃዋርያት ቅድሚ ምጽውዖምን ምምራጾምን ኣብ ስራሕ ዓለም ከም ዝነበሩ ቃል ወንጌሉ ባዕሉ የረድአና እዩ። ክምረጹን ክጽውዑን ከለዉ ካብ ስራሕ ዓለም ከም ዝነበሩ ዝተፈለጠን ዝተረጋገጸን እዩ። እቶም ዝበዝሑ ሃዋርያት ኣስገርቲ ዓሳ ከም ዝኾኑ፣ እቶም ሓደ ሓደ ድማ ግብሪ ወይ ድማ ቀረጽ ኣከብቲ፣ ዝተወሰኑ ድማ ናይ ሕክምና በዓል ሞያታት ከም ዝነበሩ ኣብ ወንጌል ኣብ ግብሪ ሃዋርያትን ተመዝጊቡ ይርከብ እዩ። ጎይታ ቀዳማይ ምስ መረጾም ሃዋርያት ኢሉ ዝሰመዮም ከምህሩ ዝተለኣኹ፣ መከራን ሞትን ስቓይን ዘይፈርሑ፣ ስለ ዘምህርሉ ምኽንያት ድማ ክኽሰሱ ከለዉ ጠበቓ ከይደለዩ፣ ዝናገርዎ ከይሓሰቡን ከይተጨነቑን ምስ ክፉኣት ሰባት ክኾኑ ከለዉ ከም ተመን ጠቢባን፣ ምስ ምእመናን ክኾኑ ከለዉ ድማ ከም ርግቢት የዋሃን ከም ዝኾኑ መምርሒ ተዋሂብዎም ነይሩ እዩ። ዘይኣመኑ ክእምኑ፣ ብደዌ ስጋ ዝሓመሙ ክፍውሱ፣ ሙታን ህሊና ሙታን ስጋን እናልዐሉ እናተንስኡ፣ ዝበደሉ ንንስሓ እናብቅዑ፣ ናይ ደቂ ስላሴ እናገበሩ፣ ናይ መንግስተ ሰማያት ወረስቲ ናይ እምነትን ስነ ምግባርን ሰብ ይገብሩ ነበሩ። ሎሚ መዓልቲ 4 ጥሪ ናይ ቅዱስ ዮሃንስ ሃዋርያ ብኣምላክ ፍቓድ ሞት ከይረኣየ ዝተሰወረሉ ዕለት እዩ። ዝተወለደሉ ቦታ ቤተ ሳይዳ እትበሃል ናይ ገሊላ ክልል እዩ ተወሊዱ። ዮሃንስ ማለት ናይ እግዚኣብሔር ጸጋ፣ ሃፍቲ፣ ሃሴት ማለት እዩ። ዮሃንስ ብሂል ፍስሃ ወሃሴት፣ ርህራሄ ወሳህል ማለት እዩ። እኒሆ ውሉድ ውህበት እግዚኣብሔር እዩ እሞ ፍረ ማህፀን እውን ናቱ ዋጋ እዩ። ኣቦኡ ዘብዴዎስ ወይ ከዓ ቀልዮጻ ካብ ነገደ ይሁዳ እዩ ዝውለድ። ኣዲኡ ድማ ማርያም ወይ ሰሎሜ ወይ ድማ ባውፍልያ ትውልዳ ካብ ነገደ ሌዊ እያ ትውለድ። ብዕለተ ስቕለት ምስ ኣዴና ቅድስቲ ድንግል ማርያም ኮይና ኣብ መስቀል እግሪ ዝተረኸበት ዓባይ ኣዶ እያ ማርያም ባውፍልያ። ዓብዪ ሓዉ ካብቶም 12 ሃዋርያት ሓደ ዝኾነ ሃዋርያ ቅዱስ ያዕቆብ እዩ። ኣምላክ ክመርጸካ ከሎ ካብ ዓሳ ኣስጋሪ ኣልዒሉ ናብ ሰብ ኣሳጋሪ ዝገብር ኣምላኽ። ቅዱስ ዮሃንስ ካብ ሃዋርያት ኩሉ ቆራጽ እስካብ ሞት ተኣማኒ ዝኾነ ሃዋርያ እዩ። ብሓቂ እመቤትና ማርያም ን15 ዓመት ኣብ ቅዱስ ዮሃንስ ገዛ ተቐሚጣ ፍቕራን ጣዕማን በረከታን ረድኤታን ኣማላድነታን ጸጋኣን ዝረኸባ ዓብዪ ሃዋርያ እዩ ቅዱስ ዮሃንስ ወልደ ዘብዴዎስ። ቅዱስ ዮሃንስ ቴዎሎጎስ ወንጌላዊ፣ ቅዱስ ዮሃንስ ወልደ ነጎድጓድ ነባቤ መለኮት፣ ቅዱስ ዮሃንስ ፍቅረ እግዚእ ኣቡቀላምሲስ፣ ቅዱስ ዮሃንስ ንጹህ ድንግል ሃዋርያ፣ ቅዱስ ዮሃንስ ዘንስር ኣመናዊ ሰባኺ ይበሃል። ቅዱስ ዮሃንስ ብራእይ መንፈስ ቅዱስ ተመሪሑ ሰለስተ ወንጌላት ዝጸሓፈ ሰብ እዩ። ናይ ዮሃንስ ወንጌል፣ ናይ ዮሃንስ መልእክትታት፣ ናይ ዮሃንስ ራእይ ዝጸሓፈ ዓብዪ ወንጌላዊ እዩ። ብመጨረሻ ስለ ክብሩን ስለ ፍቕሩን ጥሪ 4 መዓልቲ ብ90 ዓመቱ ሞት ተይረአየ ከም ሄኖክን ኤልያስን ናብ ብሔረ ህያዋን እግዚኣብሔር ኣምላኽ ዝሰወረ ሃዋርያ እዩ ቅዱስ ዮሃንስ ወልደ ዘብዴዎስ። እግዚኣብሔር ይመስገን። ብስም ሓደ እግዚኣብሔር ኣብ ወወልድ መንፈስ ቅዱስ። 4 ጥሪ ዝኽሪ ፍልሰቱ ናይቲ ጎይታና ኢየሱስ ክርስቶስ ዝፈትዎ ክቡርን ምስጉንን ዝኾነ ወንጌል ዝጸሓፈ ሃዋርያ ቅዱስ ዮሃንስ እዩ። በዚ ምኽንያት እዚ ቅዱስ ዮሃንስ ናብ ዓዲ ኤስያ ክኸይድ ዕጫ ምስ ወጸሉ፣ ምሉኣት ዘይኣመንቲ ሰባት ምዃኖም ልቦም ከም እምኒ ዝተረረ ስለ ዝፈለጠ፣ ካብ ጎይታና ኢየሱስ ክርስቶስ ግና ሓይልን ምጽንዕናዕን ረኸበ እሞ፣ ምስ ወዲ መዝሙሩ ኣብሮኮርስ ወጺኡ ናብ ክፍሉ ከደ። ናብ ኤፌሶን ክኸድ ስለ ዝደለየ ኣብ መርከብ ተሰቒሉ፣ እታ መርከብ ተሰባቢራ፣ ገለ ካብኣተን ኣብ ጣውላታት መርከብ ተሰቒሉ፣ ማዕበል ባሕሪ ንወዲ መዝሙሩ ኣብሮኮርስ ተሰኪማ ናብ ሓንቲ ደሴት ኣእተዋ። ብድሕሪ እዚ ድማ ናብቲ ወዲ መዝሙር ኣብሮኮርስ ዝነበረሉ ደረቕ ባሕሪ ወጸ። ንእግዚኣብሔር ኣምላኽ ስለ ዝተራኸበ ኣመስገነ። ኣብቲ ግዜ እዚ ተንሲኦም ናብ ከተማ ኤፌሶን ኣተዉ እሞ ብስም ጎይታና ኢየሱስ ክርስቶስ ግና ክሰብኩ ኣይከኣሉን እዮም። ምኽንያቱ እቶም ሰባት ኣዝዮም ሕማቓትን ክፉኣትን እዮም ዝነበሩ። ስለዚ ምኽንያት ገይሮም ዮሃንስ ንሓንቲ ሮምና ዝተባህለት ሰበይቲ ናይ ሻውር ዝወስዱ ሰባት ገንዘብ መኽፈሊ ኮነ። ረድኡ ኣብሮክሮስ ድማ ሓጻቢ ኮነ። እታ ሰበይቲ ወጻእተኛታት ስለ ዝኾኑ ኣዝያ ተሳቕዮምን ትገፍዖምን ትወቕዖምን ትረግሞምን ከምኡ እውን ባሮታ ምዃኖም ጸሓፉላ። ብድሕሪኡ ሓደ መዓልቲ ወዲ ኣመሓዳሪ ማይ ክሕጸብ ኣተወ እሞ ካብ ሻወር ቤት ኣመሓዳሪ ጀሚሩ ሓይሊ ስልጣን ስለ ዝነበረ ንወዲ ኣመሓዳሪ እቲ ሰይጣን ሓኒቑ ቀተሎ። ቅዱስ ዮሃንስ ኣብኡ ከይዱ ደው በለ። ሮምና ምስ ረአየት ረጊማ፣ "ንስኻ ንሞት ወዲ ጎይታይ ክትሓዝን መጺእኻ፣ ግና ክትሓዝነኒ መጺእኻ" በለቶ። ኣብቲ ግዜ እቲ ዝሞተ ሰብ ተንሲኡ ህዝቢ እታ ሃገር ሰንቢዱ፣ "ወይለይ፣ እቲ እግዚኣብሔር ዝብልዎ ኣምላኽ ዲኻ?" ንሱ ድማ፣ "ኣይኮንኩን እየ፣ ኣነ ባርያ እግዚኣብሔር ሃዋርያ እየ።" ንሳ ግና በለቶ ንሃዋርያ ቅዱስ ዮሃንስ መሪር ንብዓት እናነብዐት ኩሉ በደል ዝገበረቶን በደል ይቕረ ክብለላ ለመነቶ። ንሳቶም ድማ ኣጽናንዕዋ። ብዙሓት ካብ ህዝቢ እታ ሃገር ብክርስቲያናዊ ጥምቀት ዘጠመቖምን ኣብ ቅድሚኦም ብዙሕ ተኣምራት ዝፈጸመን ንጎይታና ኢየሱስ ክርስቶስ ኣሚኑ ኩሉ ህዝቢ እታ ሃገር ብጎይታና ኣመነ፣ ተጠመቐ። ብዘይካ ኣገልገልቲ ጣዖታት ሰይጣን ኣንጻሩ ስለ ዘለዓዓሎም ንቅዱስ ዮሃንስ ክቐትልዎም ደለዩ። እግዚኣብሔር ግና ብዝበለጸ ሓለዎም። ክቡር ቅዱስ ዮሃንስ ንኩሎም ናብ ምፍላጥ ኣምላኽ ክሳብ ዝመልሶም ዓብዪ ድኻምን ጭንቀትን ኣጋጠሞ። ቅዱስ ጳውሎስ ብዛዕባ ትሪ ልቦም ንጣዖታት ዘለዎም ፍቕርን መስኪሩ እዩ። ዮሃንስ ድማ ብዓብዪ ጻዕሪ ናብታ ጽድቂ ሃይማኖት መለሶም። ብድሕሪ እዚ ድማ ጳጳሳትን ካህናትን ዲያቆናትን መዘዘ ወይ ድማ ሸመሎም። ብድሕሪ እዚ ካብ ኤስያ ናብ ኩለን ከባቢኣ ሃገራት መጺኡ ምሂሩን ናብ ፍልጠት እግዚኣብሔር መለሶም። እዚ ክቡር ዝተመስገነን ቅዱስ ዮሃንስ ኣብዛ ዓለም 90 ዓመት ክነብር ከሎ ኣዝዩ ዝኣረገን ኮይኑ ግና ከም ብጾት ሃዋርያት ሞት ብሰይፊ ኣይጠዓመን። ኩሉ ብኽብሪ ምእንቲ ክእረም ብዛዕባ ድንግልናን ንጽህናን ሰለስተ መልእኽትታት ዝጸሓፈ ሰብ እዩ። ስጋኡ ክበልዑ ደሙ ክሰትዩ ከለዉ እዚ እዩ እቲ ኣብ ጥቓ ኢየሱስ ኮፍ ኢሉ፣ "ጎይታይ መን ይጋገየካ?" ጎይታና ምስ ተሰቐለ ምስ ቅድስቲ ድንግል ማርያም ኣብ ጥቓ መስቀል ደው ኢሉ ስለ ዝነበረ ንኣዲኡ "እኒሆ ወድኺ"፣ ንወዲ መዝሙሩ ድማ "እኒሆ ኣደኻ" በሎ። ቅዱስ ጴጥሮስ ክስዕቦ ምስ ረአዮ ንጎይታ ኢየሱስ ክርስቶስ ብዛዕባኡ ከምዚ በሎ፣ "ጎይታ ኢየሱስ ክርስቶስ ከመይ ኢሉ እዩ እዚ ክሳብ ዝመጽእ ክነብር? እንተደሊኻሲ ንስኻ ትስዕበኒ እምበር ምሳይ እንታይ ርክብ ኣለካ?" በሎ። ብሩክ ቅዱስ ዮሃንስ ካብዛ ዓለም ዝወጸሉ ሰዓት ከም ዝቐረበ ምስ ፈለጠ ንህዝቢ ጸዊዑ ጸለየን ባረኸምን ቁርባን ድማ ኣቕረቦም። ብድሕርዚ እቲ ወዲ መዝሙር ንኣብሮክሮስ ካልኦት ክልተ ኣሕዋትን መኳዕቲ ሒዞም ክስዕብዎ ኣዘዞም። ካብ ከተማ ኤፌሶን ወጻኢ ወጺኡ ዔላ ክኹዕት ኣዘዘ። ካብ ውሽጣ ወሪዱ ኣብኡ ደው በለ። ኣእዳው ኣልዒሉ ጸለየ። ናብ ከተማ ክምለሱ ሰደዶም። ንህዝቢ ኣብ ሃይማኖት ክርስቶስ ጸኒዑ ክነብር ሰናይ ግብሪ ክገብሩ ክነግርዎም ኣዘዘ። ካልኣይ ድማ ኣነ ካብ ደም ኩላኻትኩም ንጹህ እየ፣ ካብ ትእዛዛትን ሕግታትን እግዚኣብሔር ኣምላኽ ድማ ዘይነገርኩኹም ዝገደፍክዎ የለን፣ ደጊም ገጸይ ድማ ኣይትርእዩን ኢኹም በሎም። እዚ ምስ በለ ድማ በኸዩን ኣእዳው እውን ኣእጋሩን ሰዓሙ እሞ ኣብ ጉድጓድ ገዲፎምዎ ናብ መንገዲ ተመሊሶም ነቲ ዘጋጠመ ንህዝቢ ነገሩ። ርእሰ ሃዋርያት ቅዱስ ጴጥሮስ እኒሆ ንሕና ኩሉ ሓዲግና ተኸቲልናካ ኣለና፣ እንታይ ክንረክብ ኢና በሎ። መድህነ ዓለም ኢየሱስ ክርስቶስ ክምልስ ከሎ ድማ ኣቱም ዝተኸተልኩምኒ ብሓድሽ ልደት በታ ወዲ ሰብ ኣብ ዙፋኑ ክብሩ ዝቕመጠላ እዋን ንስካትኩም ድማ ኣብ 12 ነገደ እስራኤል ከም ትፈርዱ ብሓቂ ብሓቂ ይብለኩም ኣለኹ ኢሉ ቃል ኪዳን ንሃዋርያት ሃቦም። ማቴዎስ ወንጌል ምዕራፍ 19 ፍቕዲ 27 ክሳብ 28። ናይ እቲ መልእኽቲ ፍሬ ሓሳብ ክንምልከት እንተለና ግብረ ሃዋርያት ወረስቲ ዝኾኑ ናይ ዘመነ ሃዋርያት ብዘይ ምእማን ኣብ ጸልማት ውሽጢ ዝነብር ዝነበረ ህዝቢ ናብ ብርሃን ምውጻእ፣ ብደዌ ስጋን ብደዌ ነፍስን ዝተተሓዙ ወገናት ብትምህርቲ ወንጌል ምሕድሓን ምፍዋስ እዩ እቲ ዓላማ ማለት እዩ። ምስጋና ንእግዚኣብሔር ኣምላኽ ይኹን። ብጸሎት ናይዚ ክቡር ኣቦ ሃዋርያ ቅዱስ ዮሃንስ ይምሓረና፣ በረከቱ እውን ንዘለኣለም ኣይፈለየና። ናይ ቅዱስ ዮሃንስ ሃዋርያ ወልደ ዘብዴዎስ በረከት፣ ረድኤት፣ ሃፍቲ፣ ጸጋ፣ ኣማላድነት ብዓድን ብስደትን ብኩሉ ዘለና ህዝቢ ክርስቲያን ይሕደረና። ወስብሐት ለእግዚአብሔር።